ኣታ፣ ኣታ መን ኢኻ ለይቲ ምድሪ ትኹሕኩሕ? ኣነ ቴኖ፣ ቴኖ ወዲ ሽቐይ። እንታይ ደኣ ለይቲ ምድሪ ትኹሕኩሐና? ዋ፣ ኣታ ወዲ ሽቕ፣ ጸሓይ በጣዕጣዕ ኢሉ ከሎስ ብለይቱ ትብል ኣለኻ? ኣታ ኩሉ እቲ ግዜ ተጋማጢልና ኣሎ። ስማዕ እንዶ፣ ቀደም ለይቲ ኣብ ጎደና ሰብ ትርኢ ኔርካ? ጽምዋ። ሕጂ ኸ ቀትሪ ሰብ ትርኢ ኣለኻ ኣብ ጎደና? ጽምዋ። ተወዲኣ። ሕጂ ኣየናይ ለይቲ? ኣየናይ ለይቲ? ክልቲኡ ለይቲ ኮይኑ። እቶስከ? ብኣታ ይዘርጥ እንዶ። እስከ ረሓቕ በጃኻ። ተረሒቐት ይሓለይ ደለኹ። ወስኸላ። ሜትሮ ዶ ኣይኮነትን? ወሲኻ እንዲ ሓዲራ፣ 2 ሜትሮ ገይሮማ። ክላ። ንስያፍ ብላዕ። ንጸጋም ወስኸላ። ሪ፣ ትለስ። ኣፍስስ ጉዳይካ። ስምዓኒ። ሳርዋን ነይረን ኣብቲ ከተማ ዝመረቐ ኮንሲ፣ ኣጆኺ ክነሽተረይ እንደ ኢለ ንኣነይ ምሳይ ክተቃጣቕጠኒ። ኣይሓዝኩኻን። ኣታ ሳርዋን ነይረን ኣብቲ ከተማ ድሽየፍ ኮንሲ፣ ክነሽተረይ እንደ ኢለ፣ ሕጂ ንኣነይ ምሳይ ተቃጣቕጠኒ። ሳርዋን ኢልካ። እታ ስረ። ብልብኻ ዲኻ ስረ ክትገዝእ? ወትዕሽወኒ ደለኻ? ታታ ኮይነ ዝዕሽው። ትግልድመኒ ደለኻ? ታታ ኮይነ ዝግልድም። ስምብእ ደለኻ? ኮይነ ስምብእ። ንዓባ ብጻይ፣ ኣብዚ ሰዓት እዚ ሰብ እንታይ ድዩ ድገዝእ ደሎ? እንታይ ገዝእ ኣሎ? ስፒዝ። እንታይ ስፒዝ ከ? ኣስቤዛ። ኣስቤዛ። ንስኻ ከኣስ ስረ ተራኢካ ንምዃኑ እቶም እንዳ ቡቲክ ክትረኽቦም ዲኻ? ድኳኖም ዓጽዮም ደኣ እሞ ናበዮም ክኸዱ? ኣስቤዛ ክገዝኡ ድኳኖም ዓጽዮም ኣለዉ። ክላ። ቴኒኒ። ዋ እስከ ሸይፎ ኣብዚ ገዛ ዘሎ ከምዚ ዶ ትፈልጦ ኢኻ ቤትና መይ? ጉዳይ ተኽላኒ። ጌታ ድሾ። ከምዚ ዶ ትፈልጦ ኢኻ ቤትና መይ? እስከ ረእዮ ከምዚ ኣይተቐያየረካን ድዩ? ያ ሳሎን ካዳ ኣበይ ከይዱ? እንታይ ስፒዝ ከ? ኣስቤዛ። ኣስቤዛ። ንስኻ ከኣስ ስረ ተራኢካ ንምዃኑ እቶም እንዳ ቡቲክ ክትረኽቦም ዲኻ? ድኳኖም ዓጽዮም ደኣ እሞ ናበዮም ክኸዱ? ኣስቤዛ ክገዝኡ ድኳኖም ዓጽዮም ኣለዉ። ክላ። ቴኒኒ። ዋ እስከ ሸይፎ ኣብዚ ገዛ ዘሎ ከምዚ ዶ ትፈልጦ ኢኻ ቤትና መይ? ጉዳይ ተኽላኒ። ጌታ ድሾ። ከምዚ ዶ ትፈልጦ ኢኻ ቤትና መይ? እስከ ረእዮ ከምዚ ኣይተቐያየረካን ድዩ? ያ ሳሎን ካዳ ኣበይ ከይዱ? ኣንፊረዮ። ኣብ ምንታይ ኮፍ ትብል? ኣብ ፊኖ ኮፍ ኢለ ቲቨ ይቀዛዘ። ብዓራትካ ኸ? ዓራተይ ኣንፊረዮ። ዋ ምንታይ ደኣ ድቅስ? ዋ ዘደቅስ ግዜ ዲና ዘለና ሎሚ ደኣ? 24 ሰዓት ኮፍ ኢልካ ሓበሬታኻ ቴሌቪዥንካ ምክትታል ወይ 600 ጠዊቕካ ዘሎ ኩነታት ምፍላጥ እንድዩ። ድቃስ ኣድልየካ ኣብዚ ሰዓት እዚ? ፍላተይ ከ ኣንፊረ ነዛ ፈዛው ቲቪ ገዚአ እያ። እንታይ ደኣ እዚ ኸ ጽሒፍካሉ? እዚ ኮረንሾ፣ እዚ ጥሕኒ፣ እዚ ዓተር። እንታይ ደኣ እሞ ጽሒፍካሉ ንኸሉ? ናትካ ኣይኮነን ድዩ? ተጋጌ ከይፈትሕ። እ? ፊኖ መሲልኒ ኮረንሾ ከይፈትሕ። ተጋጌ ከይፈትሕ። እንታይ ደኣ እሞ ነቲ ዱባ ኸ ዱባ ኢልካ ጽሒፍካሉ? ግጡም እንድዩ እሱ። ዱባ ኸኣ ምስ ድንሽ እንዳዳናገረንስ ከምኡ ገይረ ፈላልየ ጽሒፈሎም። እ? ምስ ድንሽ የዳናግረኒ፣ ሓደ ሓደ እዋን ከኣ ምስ ካሮቲ የዳናግረኒ ምሽ? ሕጂ ነቲ ዱባ ዱባ ኢለ ጽሒፈሉ። እንደ ይዛረብ ታይ ከመይ ገይሩ ዱባ ምስ ድንሽ ዘደርብሸካ? ዱባስ ሓደ ኣልሜኖ ምስ ብርጭቆ የደርብሸኒ ኸ ደይትብል? ርእሲ ሰብ ጽቡቕ ኣሎ ኢልካ ትሓስብ ኣብዚ ግዜ እዚ? ዱባን ድንሽን ካሮትን ፋጆልን ክንፈልየሉ ዘይንኽእል ግዜ እንዲና በጺሕና እታ ቴኒኒ። ደይትሙት እስከ በል። ኣለካ ሸማሚተነ ደኣ ኒዶይ ኣርባዕተ። እዚ ነህለካ ኩሉ ባኮታት ምልእልእ ኣቢለዮ። ንዓናይ ቴኒኒ ብኡ ጌርና ከኣ ንምዕዶም እዛ ከቢድ እዋን። ክገዝኣና ሰሙነይ ክገዝእ እየ እንታይ እሞ። ኣታ ኣብ ከምዚ መን ድዩ ድህሰ? ሳዕሪ። ሳዕሪ እንታይ ማለት? ድኻ። ግደፎ እንዶ፣ ሳዕርን ድኻን ከመይ ጌርካ ኢኻ ተመሳስሎ? ኣታ ከመይ ድየ መጽየ ዘለኹ ፍልስፍና? ንሳዕሪ መን የዕብዮ? ፈጣሪ። ንድኻ ከ መን የዕብዮ? ፈጣሪ። ፈጣሪ ተወዲኣ። ያ በጃኻ እስከ ግደፈኒ፣ ያኽ ሳዕሪ ደኣ ዝኾነ ሰብ መጺኡ ማይ ከሸርቦ ይኽእል እንድዩ። እዋ ንድኻ ከ ዝመጸ ሃፍታም መጺኡ ከቕልቦ ይኽእል እንድዩ። ላ ግደፈና፣ ነሩዘይ ክገዝእ ጥራይ ተኸይድ ተኾንካ ናይ እንታይ በል? ነሩዘይ ናይ ሰሙነይ ክገዝእ እየ። ኣታ እንታይ ደኣ፣ እንታይ ናይ ሰሙነይ ክገዝእ እየ፣ ናይ መዓልቲ ከ ናይ ክልተ ሰሙን ገዚእኹም ትፈልጡ ንስኹም ደኣ። ቁሩብ ደኣ ምረቓ ትቃጠብ በዴኻ እምበር። ገዛዚእኻ እቶ። ንኺድ። ድያሞ። ንዓባ ኣብርየና፣ ንሕና ጥራሕ ዲና ንፋስ ክንህረመልካ? ኣታ ሰበይ፣ ንዓባ ኣብርየና፣ ንዓ ምራሕ ኣብርየና ይኣኽ። ቆርሶ እምበር ጌርካዮ? ካበይ ደይ ስሒበካ መጽየ? ንዓ ውጋት ሞይትና ስሓብ ጥራይ። ኣውጭዓይ፣ ዘረባ ሰብ ትሰምዕ ዲኻ? ከዝኖ እብለካ ኣለኹ። ከዝኖ፣ ዋጋ ወስኸሉ፣ ኩሉ ዘሎ ንብረታት ኣብቲ ከባቢኻ ዘሎ ዋላ ጠራኒፍካ ኣኪብካ ኣብ መኻዚኖኻ እትዎ። ሕጂ እያ እታ ግዜ። ሕጂ እያ እታ ግዜ እብለካ ኣለኹ፣ ዘረባ ኣይተብዝሕ። ኩሉ ወስኸሉ። ክልተ ሰለስተ ዕጽፊ ወሲኽካ ሸቅጥ። ትውዳእ። ባቃ። ሄይ። ሰማዕኩ። ልብና ንጭደድ ኣለና። ብዛዕባ ምንታይ? ንጉህ ኣለና። ዋ። ንጉህ ኣለና። ብዛዕባ ኮሮና ድዩ? ኮሮና ደኣ እንታይ ገይሩ? ብዛዕባ እንታይ ደኣ? ከፊእና ደሎ ናይ ዕዳጋ እዩ ካልኣይ ኮሮና ኮይንና። ዕዳጋ ደኣ እንታይ ገይሩ? ንዓባ ብጻየይ፣ ኣብዚ ሰዓት እዚ እኮ ሰብ ብኮሬ ከይመውት ኣይኮነን ዝፈርሕ ደሎ። እንታይ ደኣ? ብዕዳጋ ብጁዕ፣ ብጁዕ ከይንመውት ንፈርሕ ኣለና። ዋ። ዕዳጋ ጽቡቕ የለን። ኒዶ ኣሎ ዶ? ሓደ 1000። ፊኖ ኣሎ ዶ? ክልተ 3000። ሩዝ ኣሎ ዶ? ኣርባዕተ 5000። ቡን ኣሎ ዶ? ሽዱሽተ 7000። ፓስታ ኣሎ ዶ? ሸሞንተ 9000። ዘይቲ ኣሎ ዶ? ሰለስተ 4000። ተምሪ ኣሎ ዶ? ሓደ 6000። ጽቡቕ። እዚ ብምኽንያት ኮሮና በጺሕዎ ዘሎ እንድዩ። ብቕድመ ኮሮና ክትነግረና ትኽእል ዋጋታት? ቀሊል፣ እነግረኩም። ኣቦ። ኒዶ ኣሎ ዶ? 300። ፊኖ ኣሎ ዶ? 600። ሩዝ ኣሎ ዶ? 400። ቡን ኣሎ ዶ? 20። ፓስታ ኣሎ ዶ? 15። ዘይቲ ኣሎ ዶ? 30። ተምሪ ኣሎ ዶ? 10። ጽቡቕ። ርኢኻ? ኩሉ ትሕቲ 100። በዚ ናይ ቅድመ ኮሮና ሃበና። ገዝእ ደልዩ ኣሎ ሩዝ! ኣይህበኩምን እየ። ክገዝእ ደልዩ ኣሎ ሩዝ! እሞ የብለይን እብለካ ኣለኹ። ኣነ ይሸጦን እየ። እሞ ይሙት እዚ ቆልዓ እዚ ትብል ኣለኻ ብጥሜት? ኣየዋፀኒ። ትጸሊ ዶ? እወ ጽሊ። እንታይ እናልካ ደኣ ትጽሊ ወደይ? ናይ ዕለት እንጀራና ሎሚ ሃበና እናበልኩ። እሞ እንታይ ደኣ ናይ ዕለት እንጌራና ሎሚ ትኸልኣና? መን ከሊእካ? ንስኻ። ኣነ? እወ። ስማዕ፣ ኣነ ሸቃጣይ እየ። ካበይ ኣምፅኤዮ፣ ብኽንደይ ኣምፅኤዮ፣ ኣነ እየ ዝፈልጦ። ኣድሊካ ትወስድ፣ የብልካን ከኣ ትገድፎ። ንዓባ ምቁር ለቢሞም ኣይትበለና፣ ግዜ ይለቢምና። ኣነ ክዛረብ ዶ? ተዛረብ። ለባም ኣይትበለና፣ ግዜ ይለቢምና። ኣብ ውሽጢ ዘሎ ክዛረብ ዶ? ተዛረብ። ስምዓኒ ሓወይ ጸሊም። ሰማዓካ ኣለኹ። ተረዲኣና? ሸቃጣይ ገለ ትብል ጸኒሕካ ዶ? እወ። ኩሉ ሰብ ሸቃጣይ፣ ኩሉ ሸቃጣይ ግን ካብታ ተዋሃብቶ ዋጋ ሳንቲም ቀያሕ ከይወሰኸ ብዘለዎ ይሸጥ ኣሎ። ንስኻ ኸ ሰለስተ ዕጽፊ እናወሰኽካ ነዚ ህዝቢ ትኸስበሉ ኣለኻ። ከብሬካ ዶ? ተደቕደቀ። ስማዕ እንዶ፣ ንስኻ ኣብዚ እዋን እዚ ገንዘብካ ኣክብ፣ ነዚ ሕማም እዚ መኽኒኻ፣ ነዚ ሕማቕ እዋን መዝሚዝካ ገንዘብካ እስከ ኣክብ ሕራይ። ተረዲእካኒ? ሽዑ ምስ ዳህረንካ ድሕሪ ኣኒ፣ ድሕሪ ድዋ ኣኒ ገለመለ። ብምኽንያት ኮሮና ሰማይ ዝተሰቕለ ዳህራን ዲኻ ክትበሃል? ከብረካ ዶ? ደቕደቃ። ናባኻ። ስምዓኒ፣ ሰበይ ጸሊም፣ ፋዘረይ ማዘረይ፣ ፋዘሩ ማዘሩ፣ ፋዘርካ ማዘርካ። ብራዘሩ፣ ሲስተሩ፣ ግራንድ ፋዘሩ፣ ግራንድ ማዘሩ። ኩሉ ብገገዙ እንታይ ይገብር ኣሎ? ዱዓ። ጸሎት ይገብር ኣሎ። ለቢሞም ኣይትበልና፣ ግዜ ለቢምና። ስምዓኒ ዝያዳይ። ፊኖ 6000፣ ሃንፍሮ፣ ሃንፍሮ 6000። ኣብ ደገ ምስ ወጻኻ፣ ኮሮና ተንፊራትካ ኸ፣ ተኺልካ ናበይ ዲኻ ትድክል? ኣብ ገሃነብ፣ ገሃነብ ብገሃነቡ ኸ፣ VIP ኣብ ገሃነብ፣ ኣብቲ ውዑይ ከሰል ደለዎ፣ መዓት ኣጋንንቲ ደሽርፉልካ ከይትጠፍእ ትሓዊ። ናብኡ፣ እዉ! ኣብኣ። ለቢሞም ኣይትበለኒ። ግዜ ለቢምና። ስማዕ እንዶ፣ ካሳኻ እስከ ገንዘብ ምልኣዮ። ንስኻ፣ ኣብዚ እዋን እዚ፣ ስቆሮ እኮ ኣሎ። ኣትዎ ኣሎ። ስቆሮ ኣሎ፣ ትርኢ ኣለኻ ዶ? ስምዓኒ እንዶ፣ ኣብዚ እዋን እዚ፣ ጠርንፎ እሞ ገንዘብ ካሳኻ ሰልዲ ምልኣዮ። ምልኣዮ እሞ፣ ክትህሉ ዲኻ ደይትህሉ ደይፈለጥካ? ነጊርካ ድዩ? ክትወጻ ዲኻ እዛ ሕማም? ነጊርካ ድዩ? ተተነጊርካ ኸኣ ንዓና ከም ንንገር እስከ ግበረና። ኣይፈለጥናን ምሽ? ተወዲኣ። ሃባ፣ ሃባ፣ እስከ ዝሕለ ሃባ ጥራይ እንታይ መሲልካ? ክንደይ ነጋዶ ኣለዉ? ንኽንደይ ጽጉም ዝኣልዩ፣ እዋ። ዋጋ ከይወሰኹ ዝሸጡ፣ ሰባት። ነዚ እዋን እዚ መዝሚዞም ምስ ሰባት ዝፋተውሉን ዝፋቐሩሉን ገንዘብ ሂቦም ፍቕሪ ዝገዝኡ ብዙሓት ነጋዶ ኣለዉ። ነዚኦም ምምሳል ክትስእን። ሰሚዕኻያ ዳ? ተሰዊጥዎ ኸውን። ግዜ ለቢምና፣ ለቢምና። ለቢሞም ኣይትበለና። ስማዕ እንዶ ክሓተካ፣ ኣብዚ እዋን እዚ ካሳና ወይ ነብስና ወርቂ ድዩ ደድልዮ ጽድቂ? ጽድቂ። ለቢሞም ኣይትበለና፣ ግዜ ለቢምና። ሰሚዕኻያ ዳ? ስምዓኒ፣ ኣነ ዋላ ሓንቲ ኩሉ ዕዳጋ እኮ ተረጋጊኡ ዘሎ፣ ዘይከማኻ ብዋግኡ ይሸጥ ዘሎ። ከማኻን ወዲ ከማኻን ሓደ ክልተ እንዲኹም ዋጋ ኔርኩም ትሸጡ ዘለኹም። ኣነ ኣብ ኬፈይ ከይደ ሩዘይ ይገዝእ፣ ኣብቲ ናይ ሕሱር ሩዘይ ይገዝእ። ንዓና ያታ ወዲ ሹቕ ወዲና ኣለና። ወዲና ኣለና። ለቢሞም ኣይትበለና፣ ግዜ ለቢምና። ንዓ፣ ንዕሞ፣ ንዓ፣ ንዓ እሞ ወዲ ሹቕ። ንዕሞ እዞም ደቀይ። ኣነስ እንታይ ድየ ክብለኩም ደልየ? እዚ ኩሉ ክትዛረብዎ ዝጸናሕኩምሲ፣ ስቕ ኢለ መመሊሰ እንተሓሰብክዎሲ፣ ወዲ ሹቕ፣ ሓንቲ ዝተዛረብካያ ዘረባ ንልበይ ዝተንከፈቶ እንተላ እንታይ ይመስለካ? ንሳ ኸኣ እንታይ እያ ትብል? ንህይወትናሲ ወርቂ ዘይኮነ ዘገድሳስ ጽድቂ እዩ ኢልካ። ብሓቂ ጽድቂ እዩ ዘገድሳ። ለቢሞም ኣይትበለና፣ ግዜ እዩ ለቢምና። እዚኣ እስኻ ፈቲኻያ። እታ ቅድሚኣ ዝበልኩኻ ኣየ ከየፈትካ እንድያ። ኣየነይቲ? ምሽ ኣብ እንታይ ኢለ ነይረ ከምዚ ኣብ ካሳ። ኣብ ካሳናሲ ገንዘብ ኣይኮና ገለ ኢለ ነይረ ከምዚ ሕጂ እኮ እዚ ገለ እወ ለባም ብዙሕ ዝበሎ ይዝክርን እንዲ ምሽ ኣሎ ኣብ ካሳናስ ገንዘብ ድዩ ክመልእ ደለዎ ገለ ከምኡ ኢለ ነይረ። እወ ሓደ እዩ። ሓደ እዩ ምሽ? ተመሳሳሊ። ኣየ ከየፈትካ ኩሉ ሓደ እዩ፣ ኣይተሰወጠትካን ማለት እዩ። ደሓን ካብ ክልተ ኡኖ ተሒዝካ እኹል። ግን ሰሙን ሙሉእ ዶ እስኻ ኣብዚ ገዛይ እንዳተመላለስካ ንብረት ካብዚ ገዛ ክትጓረቶ ቀኒኻ? ኣነ ዶ ተመላሊሰ? መን ደኣ ነዚ ኩሉ ስፔዛኻ ገዛይ እንዲ ደሎ? እስኻ ናይ ሽዱሽተ ሸውዓተ ወርሒ ኣብ ገዛኻ ክትክዝኖ ከለኻ እኮ ሃነፍነፍ ክትብል ንዓይ ከምዚ ከማይ ሸቃጣይ ከኣኒ ጎነፍነፍ ከም ዝብል ጌርኩምና። ብኽሳደይ። እንታይ ብኽሳደይ? ብኽሳደይ ሒዝኒ። ሓቁ እዩ። ንሕና ጎነፍነፍ ተዘይንብል ንሶም ሃነፍነፍ ኣይንበሉን። ስለዚ እሳ እያ ዝብዝሮ። እስኻትኩም ሃነፍነፍ ተዘይትብሉ እቶም ዓዳጎ ንሕና ሸቃጦኻ ጎነፍነፍ ኣይምበልናን። ኣታ ብጻይ ኣነ እኮ እንታይ ድየ ኮይነ ከምኡ ገይረ? ባዳ ኣሎ ጉዳ። ግዜ ለቢምኒ። በቃ ጸገም የለን። ደሓን ኣነ እንታይ ክገብር እየ? እቲ ናይ ሽዱሽተ ወርሒ ኣብ ገዛይ ከዚነዮ ደለኹ ንብምሉኦም ጎረባብትና፣ ኣብ ጎረባብትና ኣስቤዛ ድስእን ሰብ ኣይክህሉን እዩ። ንኹሉ ሰብ ፋሕ ከብሎ እየ። ብፍላይ ከዓ ንፅጉማት ካብዚ ጀሚርካ፣ ካብዚ ፅጉም ጀሚርካ ንኹሎም ፅጉማት ኣነ ከንፍረሎም እየ። ተወዲኣ። እንታይ ዶ ሒዘላ እዛ ነብሰይ? ነዚ ሕማቕ ግዜ ደይ ንኸውን ዲና? ለቢሞም ኣይትበለና፣ ግዜ ለቢምና። ፅቡቕ። ንስኻ ወዲ ሹቕ ከምኡ ኢልካ እንድሕር ትሓስብ ኣለኻ ኾንካ ኣነ ክገብሮ ዝግባኣኒ ኸኣ ክገብር ኣለኒ። ስለዚ ኣብ መኻዚኖ ሓቢኤዮ ዘለኹ ንብረት ኩሉ ኣውፂኤ ምዝብ ዘሎ ንብረት ሓዊሰ ማለት እዩ። ካብዛ ሎማዓንቲ እዚኣ፣ ካብዛ ሰዓት እዚኣ በቲ ዝነበረ ዋጋ ገይረ ክሸጦ እየ። ሰናይ ተግባር። ከምዚ ተጌርካ እሞ መኻዚኖ ደሎ ኣምፂኻ እንድሕር ኣብዚ ንሰብ ዓዲልካ ሸጥካ፣ ዋ ኣብ ገነት፣ ገነት ብገነቱ ኸ VIP። ለቢሞም ኣይትበለና፣ ግዜ እዩ ለቢምና። ከምዚ ጌርና ንንጠሮ፣ ኢደይ ኢድካ ኢልካ እያ ትሕለፍ እዚኣ። ዋ ሓቀይ ዶ? ለቢሞም ኣይትበለና፣ ግዜ እዩ ለቢምና። ኣብ ልበይ ሰፈርካ፣ ኣብ ልበይ ሰፈርካ፣ ኣብ ልበይ ሰፈርኩም፣ ኣብ ልበይ ሰፈርኩም፣ ኣብ ልበይ ሰፈርኩም። ልበይ ሰፈርካ፣ ኣብ ልበይ ሰፈርካ፣ ኣብ ልበይ ሰፈርካ፣ ኣብ ልበይ ሰፈርካ።